ካብ ስቱድዮ እዚ ናይ ኤሪ ቲቪ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ። ሎሚ ዓርቢ 31 ጥሪ ዝተዳለዉ ዜናታት ውሽጢ ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲባ ዓብዴ። ፈለማ ኣርእስተ ዜና። መበል 35 ዓመት ዝኽሪ ስርሒት ፈንቅል ካብ 7 ክሳብ 9 ለካቲት ክጽምበል እዩ። ኣብ ዞባ ጋሽ ባርካን መደባት ማሕበራዊ ድሕነት ልዕሊ 12.5 ሚልዮን ናቕፋ ሓገዝ ተበርኪቱ። ኣብ ትካላት ወሃብቲ ኣገልግሎት ዝስቀል ኣሳእል ንባህልን ክብርታትን ህዝብና ዘንጸባርቕ ክኸውን ምሕጽንታ ቀሪቡ። እስራኤል ንስምምዕ ምቁራጽ ተኹሲ ትጥሕሶ ከም ዘላ ምንቅስቓስ ሕዝቡላህ ከሲሱ። ሽወደን ንዩክሬን 1.2 ቢልዮን ዶላር ዝግመት ተወሳኺ ወታደራዊ ደገፍ ከም ትገብር ገሊጻ። መንግስቲ ቱኒዝያ ብጸጥታዊ ምኽንያት ካብ 2015 ንዝኣወጆ ህጹጽ ናይ እዋን ሓደጋ ድንጋጌ ኣናዊሕዎ። ዝርዝር ዜና። መበል 35 ዓመት ዝኽሪ ስርሒት ፈንቅል ካብ 7 ክሳብ 9 ለካቲት ብዝተፈላለየ ንጥፈታት ክጽምበል እዩ። ወኪል ኤሪና ደምሳስ ጸጋይ ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። መበል 35 ዓመት ዝኽሪ ስርሒት ፈንቅል፣ ፈንቅል ቅኑዕ ሕርያ ብዝብል ቴማ ካብ 7 ክሳብ 9 ለካቲት ብድምቀት ንምጽምባል ብምውሃድ ህዝቢ፣ ምምሕዳር ዞባ፣ ክፍሊ ባህልን ስፖርትን፣ ሽማግለታት ፈንቅልን ካልኦት መሻርኽትን ክካየድ ዝጸንሐ ምድላዋት ተጻፊፉ። ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ንኤሪና ኣብ ዝሃበቶ ሓበሬታ፣ ስፖርታዊ ንጥፈታት፣ ፍልጠት ጠቀስ ውድድራት፣ ንሽልማት ፈንቅል፣ ሰሚናራት፣ ምርኢት ስእልን ቅርጻን፣ ኮማዊ ዳሳትን ካልእን ዘጠቓልል መደባት ተሰሪዑ ከም ዘሎ ኣረዲኣ። ሽልማት ፈንቅል ዝብል መደባት ኣለና። እዚ እውን ይካየድ ኣሎ። ኣብያተ ትምህርቲ ውድድራት ይካየድ ኣሎ። ኣብ መንእሰያት ሰራሕተኛታት መንግስቲ እውን ውድድራት ይካየድ ኣሎ። መደምደምታ ናቱ ዕለት 5 ክንገብሮ ኢና። ሽልማት ፈንቅል ቅድሚ 2 ዓመት ዝጀመርናዮ ዝኸይድ ዘሎ መደብ እዩ። ሰሚናራት እውን ጎኒ ጎኒ ዝኸይድ እዩ። ዓመት ዓመት ብዛዕባ ሓፈሻዊ ነቲ መደብ ዝምልከት ሰሚናራት ይካየድ እዩ። ሰሚናራት እውን ካብ ዕለት 3 ኣትሒዝና ክጅመር እዩ ማለት እዩ፣ ክካየድ እዩ። ካልእ ናይ ኤግዚቢሽን መደብ እዩ። ኤግዚቢሽን ሎሚ ዓመት ትካላት ኣብ ውሽጢ ባጽዕ ዘለዋን ክሳተፋ እየን። ሓይልታት ምክልኻል እውን ክሳተፉ እዮም። ሓይሊ ባሕሪ ኤርትራ ክትሳተፍ እያ። ዘቅርቦ ናይ ኣሎ። ትካላት ኣብ ውሽጢ ባጽዕ ዘለዋ ነፍሲ ወከፍ ትካላት ተላልየሉ መደባት ኤግዚቢሽን ኣሎ። ኤግዚቢሽን ከኣ እዚ ኩለን ደኺመን እተን ትካላት ክንዲ ኣብ 3 መዓልቲ ንገብሮ ብውሕዱ ካብ ዕለት 6 ክሳብ ዕለት 10 ከም ዝቕጽል ክግበር እዩ ማለት እዩ። ኣዳራሽ ምርኢት ሚኒስትርታትን ሓይልታት ምክልኻልን ብተምሃሮ ካልኣይ ደረጃ ዝቐርብ ምርኢት ምህዞን ሰንዓን፣ ቁሸት ህጻናት፣ ባህላዊ ምርኢት ኣብ ጎደናታት፣ ከምኡውን ኣብ ታሪኽ መጓዓዝያ ባሕሪ ህዝባዊ ግንባር ሓርነት ኤርትራን ኣብ ኣፈታትሓ ግርጭታትን ዘተኮረ ሰሚናራት ኣካል ናይቲ መደባት ከም ዝኾነ ብተወሳኺ ኣፍሊጣ። ነጋድያን ፈንቅል ንጸጋታት ባሕሪ ብዝግባእ ምእንቲ ከስተማቕሩ፣ ብርትዓዊ ዋጋ ናብ ሓምላይ ደሴት ዝግበር መደባት ጉዕዞ ብጀላቡ ካብ 29 ጥሪ ተጀሚሩ ከም ዘሎ፣ ኣብ ሓምላይ ደሴት ድማ ግዝያውያን ወሃብቲ ኣገልግሎት ትካላት ተደኲነን ከም ዘለዋ ብምጥቃስ፣ ነበርቲ ከተማ ባጽዕ እውን በብኸባቢኦም ኮማዊ ዳሳት ብምትካል ከም ዝጽንብልዎ ኣብሪሃ። ምስትምቓር ጸጋታት ባሕሪ እዩ ዝብል ዘሎ። እዚ እውን ካብ ዕለት 29 ኩሉ ሰብ ካብ ኣስተርእዮ ጀሚርና ባሕሩ ከስተማቕር ኣለዎ። ብፍላይ ምስ ምዕጻው ኣብያተ ትምህርቲ ዕረፍቲ ናይ ትምህርቲ ስለ ዝኾነ ብብዝሒ ቆልዑ እውን ይመጹ ስለ ዘለዉ እዛ ካብ 29 ጀሚርናዮ ኣለና። ኣብ ዞባ ጋሽ ባርካ ንመደባት ማሕበራዊ ድሕነት ልዕሊ 12.5 ሚልዮን ናቕፋ ሓገዝ ካብ ኮም ሲቪል ሰራሕተኛታት መንግስትን ናብ ወጻኢ ካብ ዝቕመጡ ዜጋታትን ተበርኪቱ። ወኪል ኤሪና ቅዳው ተወልደን ዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ዞባ ጋሽ ባርካ ንጽጉማት ወገናት ብሓፈሻ፣ ንስድራ ስዋኣትን ስንኩላንን ድማ ብፍላይ ንምሕጋዝ ዝውዕል ልዕሊ 12.5 ሚልዮን ናቕፋ ዝግመት ገንዘባዊ፣ ዓይነታውን ጉልበታውን ኣበርክቶ ከም እተገብረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓቢሮም። 30 ጥሪ ኣብ ዝተኻየደን ጸብጻብ ዝተተግበሩ መደባት ብመንጽር ዝነበሩ ብድሆታት ዝቐረበሉን ኣኼባ፣ እቲ ካብ ኮም ሲቪል ሰራሕተኛታት መንግስትን ኣብ ወጻኢ ካብ ዝቕመጡ ዜጋታትን ዝተበርከተ ሓገዝ ንዝምልከቶም ወገናት ከም እተመቓርሐ ተገሊጹ። እዚ ከምዚ ኢሉ እንከሎ፣ ልዕሊ 35.6 ሚልዮን ናቕፋ ደበስ ንስድራ ስዋኣት ከም እተኸፍለ፣ ኣብ ንኡስ ዞባታት ፎርቶ ሳዋ፣ ላዕላይ ጋሽን ጎለጅን ድማ 522 ካሮታት ከም እተዓደላ በሪሁ። ግዜያዊ ሓላፊ እቲ ጨንፈር ኣቶ ተስፋ ገብርኤል ገብረስላሰ ኣብ ዝሃቦ ቃል፣ ተራ መሓውራት መንግስትን ኮምን ኣብ ምዕዋት ናይቶም መደባት ልዑል ምንባሩ ብምጥቃስ፣ ዘይተመልሰ ዘዋሪ ልቓሕ፣ ኮማዊ ደገፍ ንስድራ ስዋኣትን ጽጉማትን፣ ምውጋድ ጎዳእቲ ልምድታት፣ ምሕያል ንጥፈታት ኮሚተታት ምውጋድ ጎዳእቲ ልምድታትን፣ ኮም ዝሰረቱ ተሃድሶ ስንኩላንን፣ ከምኡ እውን ምግምጋም መደባት ምጥያስ ኣብዚ ዓመት እዚ ልዑል ኣተኩሮ ክወሃቦ ምዃኑ ኣፍሊጡ። መነባብሮ ዜጋታት ንምሕጋዝ ዝውደብ ሞያዊ ስልጠናታትን ዝግበር ኮማዊ ሓገዛትን ብደቂቕ ክጽናዕን ብዝተወደበ መልክዕ ክትግበርን ዘዘኻኸረ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ፣ ጎዳእቲ ልምድታት ንምውጋድ ዝትግበሩ መደባት ብውጽኢት ክልክዑን ንዘዋሪ ልቓሕ ዝምልከት መጽናዕትን ምክትታልን ክግበር ብምትሕስሳብ፣ ምምሕዳራት ብንጥፈት ክዋስኣ ጸዊዑ። ኣብ መወዳእታ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኩሎም ኣብ መንግስታውን ሓውሲ መንግስታውን ጽላታት ዝነጥፉ፣ ኣብ ሕጊ ዕዮ ዝተሰረተን ንህሉው መድረኻዊ ኩነታት ዘገናዘበን ቁጽጽርን ኣተገባብራን ክኽተሉ፣ ውጽኢት ናይቶም በብእዋኑ ዝግበሩ ዘለዉ ሓገዛት ድማ ብግቡእ ክግምገም ብምዝኽኻር፣ ምምዕባል ዓቕሚ ኣባላት ዓቢ ቆላሕታ ከም ዝወሃቦ ኣረጋጊጻ። ክፍሊ ባህልን ስፖርትን ዞባ ዓንሰባ ምስ ክኢላታት ምሕደራ ምትሕብባር ብልጫታት፣ ድኻማት፣ ዕድላትን ብድሆታትን ናይቲ ክፍሊ ንምድህሳስ ዝዓለመ ዓውደ ዘተ ብ29 ጥሪ ብምውዳብ ካብ 2025 ክሳብ 2029 ዝዝርጋሕ ናይ 5 ዓመት ስትራቴጂካዊ ውጥን ስራሕ ሓንጺጹ። ዋና ዳይሬክተር ናይቲ ክፍሊ ኣቶ ስራጅ ሓጂ ዘስምዖ ቃል፣ ንጥፈታት ክፍሊ ባህልን ስፖርትን ኣካል ሃገራዊ ልምዓታዊ መደባት ምዃኑ ብምሕባር፣ ኣብ ኣካላዊ ባህላዊ ውርሻ፣ ረቂቕ ባህላዊ ውርሻ፣ ከምኡ ድማ ኣብ ያታውን ዘመናውን ስፖርት ዝግበር ዘሎ ወፍሪ ኣድማዒ ንክኸውን ብውጥን ክምራሕን ክትግበርን ከም ዝግባእ ገሊጹ። ኣብቲ መሻርኽቲ ኣካላት ዝተሳተፎ ዓውደ ዘተ ዝትግበሩ መደባት ተዓቀንትን ተገምገምትን ንክኾኑ፣ ምሕደራ ግዜን ጸጋታትን ከምኡ ናይ ስራሕ ክብርታት ወሰንቲ ረቋሒታት ምዃኖም በሪሁ። ተሳተፍቲ ድሕሪ ዘካየድዎ ዓሚቕ ዘተ፣ ስሩዕን ብቑዕን ባጀትን ዓቕሚ ሰብን ዘይምህላው፣ ንጹር መምርሒ ስራሕ ዘይምርካብ፣ እኹል መጽናዕትን ስልጠናን ዘይምክያድ፣ ዋሕዲ ስፖርታውያን ደቂ ኣንስትዮ ኣብ ኩሉ ዓውድታት ስፖርት፣ ከምኡውን ዘይምቹእ ትሕተ ቅርጺ ስፖርት እቶም ቀንዲ ብድሆታት ስለ ዝኾኑ፣ ዝያዳ ኣተኩሮ ክወሃቦም ተላብዮም። ኣብ መወዳእታ ድማ፣ ብደረጃ ዞባ ንዘሎ ዕድላት ኣብ ግምት ዘእተወ ስጉምታት ክውሰድ፣ ምዕሩይነት ዘለዎ ባህላውን ስፖርታውን ውድድራት ክካየድ፣ ከምኡውን ብዞባ ደረጃ ስፖርታውን ባህላውን ጋንታታት ንምቋም ብዕቱብ ክስራሕ ዝብል ርእይቶታት ቀሪቡ። ብምኽንያት ጽምብል መበል 35 ዓመት ዝኽሪ ስርሒት ፈንቅል ዝውደብ መበል 26 ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ዝመጽእ ዓርቢ 8 ለካቲት ኣብ ባጽዕ ክካየድ ምዃኑ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ማዕከናት ዜና ኣብ ዝሃቦ ጋዜጣዊ መግለጺ ሓቢሩ። ኣብዚ ብኣህጉራዊ ማሕበር ኣትሌቲክስ ኣፍልጦ ዘለዎ ኣህጉራዊ ውድድር ካብ ጎረባብቲ ሃገራት ኬንያ፣ ኡጋንዳን ደቡብ ሱዳንን፣ ካብ ውሽጢ ሃገር ካብ ዞባታት ደቡብ፣ ማእከል፣ ጋሽ ባርካን ሰሜናዊ ቀይሕ ባሕርን፣ ከምኡውን ካብ ክለብ ደንደን ናይ ሚኒስትሪ ምክልኻልን ብውልቂ ዝወዳደሩ ኣትሌታትን ከም ዝሳተፉ ኣምባሳደር ዘመደ ወሲኹ ገሊጹ። ኣብቲ ዕለት ብተወሳኺ ናይ ሓባር ጉያ፣ ደቂ ኣንስትዮ ኣትሌታት ዝሳተፍኦ ናይ 10 ኪሎ ሜትር ውድድር፣ ከምኡውን 5 ኪሎ ሜትር ዝሽፍን ናይ ፓራ ኦሎምፒክ ኣትሌታት ቅድም ክካየድ እዩ። ኣብ 2017 ኣህጉራዊ መለክዒ ዝረኸበ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ዝሓለፈ ዓመት ንመበል 25 ግዜኡ ኣብ ዝተኻየደሉ ኣትሌት ክለብ ዞባ ደቡብ ሳምሶም ኣማረ ከም ተዓወተሉ ዝዝከር እዩ። ናይዚ ኣህጉራዊ ውድድር ዝበለጸ ግዜ ኣትሌት ኣሮን ክፍለ ናይ ክለብ ዞባ ማእከል ኣብ 2019 ዘመዝገቦ 61 ደቂቕን 1 ካልኢትን 8 ንኡስ ካልኢትን እዩ። ኣብ ትካላት ወሃብቲ ኣገልግሎት ዝስቀል ኣሳእል ንባህልን ክብርታትን ህዝብና ዘንጸባርቕ ክኸውን ምሕጽንታ ቀሪቡ። ወኪል ኤሪና ቤትኤል ሰለሙን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ትካላት ወሃብቲ ኣገልግሎት ዝስቀል ኣሳእል ንባህሊ፣ ታሪኽን ክብርታትን ህዝቢ ኤርትራ ዘንጸባርቕ ክኸውን ብኣተኩሮ ክስራሓሉ ተገልገልቲ ተማሕጺኖም። ኣብ ሃገርና ብፍላይ ብብዝሒ ታሪኽ ዘለዎ ስእልታት ይኹን ታሪኽ ዘለዎ ቦታታት ስለ ዘሎ፣ ኣብ ወሃብቲ ኣገልግሎት፣ ኣብቲ ውሽጢ ዓዲ ዘሎ ሰብ ይኹን ካብ ደገ ዝመጽእ ሰብ ስለ ዝግልገለሉ፣ ነቲ ናትና ባህልን ልምድን ኣብ ርእሲኡ ኸኣ ነቲ ዘለና ቅርሳዊ ዝኾነ ቦታታት ዝውክል ስእልታት ተዝስቀል ዝያዳ ነቲ ተገልጋላይሲ ፍልጠትን እቲ ዕጋበት ናይቲ ዝግልገለሉ ዘሎ ክስታይ ምረኸበ በሃሊ እዩ። ንዓና ዝመስል፣ ንዓና ታሪኽ ዝገልጽ እዩ። እዚ ስእሊ እዚ ማርያም ሃብቲ ሃገርና እዩ። እዚ ስእሊ እዚ ጽቡቕ፣ ሓደ ኣብነታዊ ወዲ ሃገር እዩ። እዚ ስእሊ እዚ ታሪኽ ናይ ሃገር ዝሓዙ እዮም ኢሉ እንተተባሂሉ እቲ በጽሓ እውን ደስ ዝብሎ። ሃገራዊ ባህሊ ዝውክል ነገራት ተኾነ ዝያዳ ተመራጺ እዩ። ምኽንያቱ እቲ ሃገራዊ ክብርታትና ዝሕሉ ስእልታት ብዙሕ ኣሎ። ካልእ እዚ ባህላዊ ዝበሃል ነገራት ኣሎ። ንሕና ብብሄራት ሃብታማት ኢና። ዝተፈላለየ ብሄራት ኣሎ። ነዚ ብሄራት ዝውክል ኣብ ዝተፈላለየ መናድቕ ብዓለባ ድዩ፣ ብስእሊ ድዩ፣ ብፍሬም ጌርካ ድዩ፣ ስእሊ ምቕራብ ኣብ ዝኾነ ካፈ ወይ እንዳ ሻሂ፣ ኣብ ዝኾነ መዘናግዒ ዝኾነ ማእከላት ክግበር ዝያዳ ዝሓየለ ኮይኑ ይስምዓኒ፣ ጽቡቕ ኮይኑ ይስምዓኒ። ርእይቶኦም ንኤሪና ዝሃቡ ተገልገልቲ፣ እተን ትካላት ጎኒ ጎኒ እቲ ዝህብኦ ኣገልግሎት ንኤርትራውነት ዝውክል ኣሳእል ምስ ሰቕላ ድርብ ረብሓ ስለ ዘለዎ፣ ክፍሊ ቱሪዝም ዓቢ ቆላሕታ ሂቡ ክነጥፈሉ ኣተሓሳሲቦም። ቀዳማይ ነገር እቲ ሰብ ኣሚኑሉ፣ እቲ ናትና ዘኹርዕ ባህሊ ይኹን ቅርሲ ከም ዘለና ኣሚኑ ክገብሮ ክብገስ ኣለዎ። ኣብ ርእሲኡ ኸኣ ኣብ ክፍሊ ቱሪዝም ብጣዕሚ ብዙሕ ስእልታት ኣሎ። ኩሉ ሰብ ሒዝዎ ስቕ ዝብል፣ ዓበይቲ ሰኣልቲ እውን ሒዞሞ እቲ ስእልታት ስቕ ዝብሉ ኣለዉ። ነዚኦም ሰኣልቲ ወይ ገለ ኣኪብካ ነቲ ስእሊ ምስ ኣፍልጡ፣ ምስቲ ናቱ ታሪኽ፣ እቶም ናይ ቱሪዝም ኣካላት ማለት እዩ፣ ነቶም ወሃብቲ ኣገልግሎት ክህብዎም ወይ እውን እንድሕር ሓቲቶሞም ከኣኒ ግቡእ ዝኾነ ግብረ መልሲ ክህብዎም እንተዝኽእሉ። ስለዚ እቶም እንዳ ቱሪዝም ክከታተልዎ ኣለዎም። እንታይ ዓይነት ሰቒሎም ኣለዉ? እንታይ ዘንጸባርቐና ገይሮም ዘለዉ? ዘየድሊ ዘይናህና ስኢልካ ካልእ ነገር ከይኸውን ክከታተልዎ ዝግባእ እቶም ቱሪዝማዊ ታሽሙ። ሕጊ ከምኡ ኢልካ ክትግድዶ ተዘይከኣልካ ብጎስጓስን መረዳእታን፣ ብዙሕ እዚ ካፈታት ወይ ኣብያተ ቤት መግቢ፣ ሬስቶራንት ንበሎ፣ ብዙሕ ሰብ ዝእንግድ ካብ ኮነ፣ ነቲ ዝእንገድ ዘሎ ሰብ ጽቡቕ ትምህርቲ ዘመሓላልፍ፣ ንነብሱ ካብኡ ትምህርቲ ቀሲሙ ካብቲ ስእሊ ንኻልእ ሰብ ዝድነቐሉን ባህላዊ ነገራት ዝርእየሉ። ኣብ ክፍሊ ቱሪዝም ዞባ ዓንሰባ ሓላፊ ጨንፈር ፍቓድ ስራሕን ቁጽጽር ብቕዓት ትካላትን ኣቶ ሃብተጋብር መንግስቱ ነዚ ኣመልኪቱ ኣብ ዝሃቦ መብርሂ፣ ንኣገዳስነት ኣሳእል ኣብ ምትሕልላፍ ባህሊ፣ ታሪኽን መንነትን ብምጥቃስ፣ ንወሃብቲ ኣገልግሎት ቀጻሊ ምኽርን ኣስተምህሮን ከም ዝወሃብ ኣፍሊጡ። ዛጊት ኣብ ዝተገብረ ምክትታል፣ ውሱናት ትካላት ገዲፍካ፣ እቲ መደብ ከምቲ ዝድለ ከም ዘይተተግበረ ዝጠቐሰ ኣቶ ሃብተጋብር፣ ንሕብረተሰብ ዝገልጽ ኣሳእል ምስቃል ከም መምርሒ ተጠቂሙ እኳ እንተሎ፣ ስለ ዘይተሰርሓሉ፣ ኣብዚ ዓመት እዚ ብሰፊሑ ንምትግባሩ ዕቱብ ስጉምቲ ከም ዝወስድ ሓቢሩ። መን እዩ ክጋደሎ ዘለዎ? መን እዩ ድማ ነዚ ከተባብዖ ዘለዎ እንድሕር ኢልና፣ ነፍሲ ወከፍ ብዛዕባ መንነቱ ዝሓስብ ሰብ እዩ፣ ብዛዕባ መንነቱ ዝሓምም ሰብ እዩ ማለት እዩ። ካብቲ ዝዓበየ ክሳብ ዝነኣሰ። ኣብ ትካል ዝስኣሉ ስእል ንባህልን መንነትን ሕብረተሰብና ዘንጸባርቑ ክኾኑ ኣለዎም። ብንጹር ተቐሚጡ ኣሎ እዚ ሕጊ። ክስርሓሉ እውን ከም መደብ ኣብዚ ዝመጽእ መደባትና ከም ሓደ መደብ ስራሕ ጌርና ኣነጺርናዮ ኣለና ኣሎ። እቲ ጉዳይ ንክፍሊ ቱሪዝም ጥራይ ዝግደፍ ስለ ዘይኮነ፣ ምምሕዳራት ከባቢ፣ ምምሕዳር ከተማ፣ ቤት ጽሕፈት ሕግን ስርዓትን ካልኦት መሻርኽትን ብሓፈሻ ክደፍኣሉ ኣቶ ሃብተጋብር ወሲኹ ገሊጹ። ኣብ ዞባ ዓንሰባ ኣስታት 750 ትካላት ወሃብቲ ኣገልግሎት ኣለዋ። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ክፍሊ መወለዳን ድሕነት ኣደን ዕሸልን ምውሓስ ኣብ ዕድመ ወሊድ ንዝርከባ ደቂ ኣንስትዮ ዝምስገን ኣገልግሎት ይህብ ከም ዘሎ ሓላፊ እቲ ክፍሊ ዶክተር ሃብተስላሰ ዘርእዝጊ ሓቢሩ። ሃገራዊ መወከሲ ሆስፒታል ኦሮታ ዝለዓለ መወከሲ ትካል ብምዃኑ፣ ኣብ ርእሲ ናይ 24 ሰዓታት ምስ ሕርስን ጥንስን ዝተኣሳሰር ንቡር ኣገልግሎታት ግብራውን ክልሰ ሓሳባውን ትምህርቲ እውን ከም ዝህብ ዝጠቐሰ ዶክተር ሃብተስላሴ፣ ነፍሰ ጡራት ክሳብ ናይ ሕርሲ ግዜአን ዝኣክል ኣብ ከባቢአን ኣብ ዝርከባ ነቑጣታት ጥዕና ካብ 8 ክሳብ 12 ግዜ ክትትል ክገብራ፣ ድሕሪ ሕርሲ እውን ብስሩዕ ክቕጽልኦ ተላብዮም። ተልእኾ ናይቲ ትካል ጥዕይቲ ኣደን ጥዑይ ህጻን ምውሓስ ምዃኑ ብምሕባር፣ ኣዴታት ብሓፈሻ ነፍሰ ጡራትን ሓራሳትን ድማ ብፍላይ ነቲ ብክኢላታት ጥዕና ዝወሃበን ኣስተምህሮ ብግቡእ ብምክትታልን ብምትግባርን ጥዕነአንን ጥዕና ውላደንን ከውሕሳ ተማሕጺኑ። ኣብ ንኡስ ዞባ ገልዓሎ ምምሕዳር ከባቢ ቦርደሊ ተሳታፍነት ደቂ ኣንስትዮ መኣዲ ትምህርቲ ንምሕያል ብዝለዓለ ክስራሕ መዘኻኸሪ ቀሪቡ። ርእሰ መምህር መባእታ ማእከላይን ደረጃ ቤት ትምህርቲ ቦርዶሊ መምህር ዓብዱ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብቲ ምምሕዳር ከባቢ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ መባእታ ኣተባባዒ እኳ እንተኾነ፣ ኣብ ማእከላይ ደረጃ ግና ከምቲ ዝድለይ ስጉም ከም ዘየለ ገሊጹ። ራሕቂ ቦታ፣ መርዓ ትሕቲ ዕድመን ትሑት ተገዳስነትን ካብ ቀንዲ ብድሆታት ከም ዝኾኑ ብምሕባር፣ ብዝካየድ ዘሎ ጎስጓስን ኣስተምህሮታትን ተሳታፍነት ተምሃሮ መጠናዊ ዕቤት የርኢ ከም ዘሎ ወሲኹ ኣረዲኡ። መምህር ዓብዱ መወዳእታ፣ ገስጋስ ትምህርቲ ብቲ ዝድለ ደረጃ ንክበጽሕ ውሁድ ስራሕ ናይ ኩሎም ኣካላት ወሳኒ ምዃኑ ኣስሚሩሉ። ቤት ትምህርቲ መባእታ ማእከላይን ደረጃ በርዶሊ ኣብ ዓመተ ትምህርቲ 2024 2025 79 ደቂ ኣንስትዮን ዝርከብኦም 227 ተምሃሮ ኣገልግሎት ትህብ ኣላ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። እስራኤል ቅድሚ ክልተ ኣዋርሕ ንዝተበጽሐ ስምምዕ ምቁራጽ ተኹሲ ትጥሕሶ ከም ዘላ ምንቅስቓስ ሕዝቡላህ ከሲሱ። እቲ ምንቅስቓስ ነዚ ዝገለጸ፣ እስራኤል ብ30 ጥሪ ምስ ሶርያ ኣብ ዘዳውብ ከባቢታት ሃገሩ መጥቃዕቲ ኣየር ከም ዘካየደት ብምውቃስ እዩ። በቲ ደብዳብ ሰብኣውን ንዋታውን ክሳራታት ከም ዝወረደ ዝገለጸ ሕዝቡላህ፣ መልሰ ግብሪ ክህበሉ ምዃኑ ኣጠንቂቑ ኣሎ። በዚ ድማ ብኸፊል ሃዲኡ ክመስል ዝጸንሐ ግጭት እስራኤልን ሊባኖስን መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። እስራኤል ነቲ ኣብ መወዳእታ ወርሒ ሕዳር 2024 ዝበጽሐ ስምምዕ ምቁራጽ ተኹሲ ብተደጋጋሚ ክትጥሕሶ ምጽንሓ እዮም ጸብጻባት ዘረድኡ። እታ ሃገር ካብ ጥቅምቲ 2023 ኣብ ሊባኖስ ብተካይዶ ዘላ መጥቃዕትታት ልዕሊ 4,000 ሊባኖሳውያን ተቐቲሎም፣ ልዕሊ 16,000 ቆሲሎም፣ ኣስታት 1 ሚልዮን ድማ ተመዛቢሎም። ሽወደን ንዩክሬን 1.2 ቢልዮን ዶላር ዝግመት ተወሳኺ ወታደራዊ ደገፍ ከም ትገብር ኣፍሊጣ። እዚ ሚሳይላት፣ ሰብ ኣልቦ ነፈርትን ካልእ ተተኮስትን ዘጠቓለለ ወታደራዊ ንዋት ኣብ ዝመጽእ ቀረባ ኣዋርሕ ናብ ዩክሬን ከም ዝለኣኽ ሚኒስትሪ ምክልኻል ሽወደን ሓቢሩ ኣሎ። እዚ ሓድሽ ደገፍ ሽወደን ኣብ ሓደ እዋን ናብ ዩክሬን ካብ ዝለኣኸቶ ሓገዝ እቲ ዝዓበየ ምዃኑ እዮም ጸብጻባት ዝጠቕሱ። ኣብ ፈለማ 2024 ኣባል ኔቶ ዝኾነት ሽወደን ንዩክሬን ብጠቕላላ 5.6 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝገበረት ይግለጽ። እታ ሃገር ንዩክሬን ትገብሮ ወታደራዊ ደገፍ ብዝለዓለ መልክዑ ክትቅጽሎ ምዃኑ እያ እትሕብር። ወታደራዊ ደገፍ ሃገራት ምዕራብ ንኲናት ዩክሬን ዘጋድድ ዘሎ ቀንዲ ምኽንያት ምዃኑ ይፍለጥ። እዚ ከምዚ ኢሉ እንከሎ፣ እስራኤል ሚሳይላት ኣለልዩ ዘበርዕን ኣስታት 90 ኣጽዋር ብመንገዲ ኣሜሪካ ናብ ዩክሬን ከም ዝለኣኸት ንምንጭታት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ሚሳይላት ድሮ ናብ ፖላንድ ከም ዝተለኣኸን ካብኡ ናብ ዩክሬን ከም ዝመሓላለፍን እቶም ምንጭታት ገሊጾም። እዚ ምልኣኽ ኣጽዋር፣ ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ እስራኤል ነታ ሃገር ዝገበረቶ ዝዓበየ ደገፍ ከም ዝኾነ ተሓቢሩ። መንግስቲ ሩስያ፣ እስራኤል ንዩክሬን ትገብሮ ዝኾነ ዓይነት ደገፍ ፖለቲካዊ ሳዕቤን ከም ዝህልዎ እዩ ከጠንቅቕ ጸኒሑ። ኲናት ዩክሬን ኣብ ልዕሊ ሩስያን ዩክሬንን ጥራይ ዘይኮነ፣ ኣብ ልዕሊ ሃገራት ምዕራብ እውን ከቢድ ቁጠባውን ንዋታውን ክሳራታት የውርድ ከም ዘሎ ጸብጻባት የረድኡ። መንግስቲ ቱኒዝያ ብጸጥታዊ ምኽንያት ካብ 2015 ዝኣወጆ ህጹጽ ናይ እዋን ሓደጋ ድንጋጌ ክሳብ መወዳእታ ናይዚ ዓመት ክናዋሕ ወሲኑ። እቲ ካብ ሎሚ 31 ጥሪ ተግባራዊ ኮይኑ ዘሎ ናይ ምንዋሕ ውሳኔ፣ ሰብ መዚ ቱኒዝያ ጸጥታ ንምውሓስ ሰዓታት እቶ እቶ ክእውጁን ካልእ ኣድላይ ስጉምታት ክወስዱን ዘፍቅድ ምዃኑ ተገሊጹ ኣሎ። እቲ ኣዋጅ ኣድላይ ምስ ዝኸውን መሊሱ ክናዋሕ ምዃኑ እውን ሰብ መዚ ጸጥታ ቱኒዝያ ሓቢሮም። መንግስቲ ቱኒዝያ ኣብ 2015 ንኣባላት ሓለዋ ፕረዚደንት ዒላማ ዝገበረ መጥቃዕቲ ድሕሪ ምክያዱ ነቲ ኣዋጅ ከም ዝወሰኑ ጸብጻባት የረድኡ። በቲ ናይ ሽዑ ሽበራዊ መጥቃዕቲ 12 ሰባት ከም ተቐትሉ ዝዝከር እዩ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። መበል 35 ዓመት ዝኽሪ ስርሒት ፈንቅል ካብ 7 ክሳብ 9 ለካቲት ክጽንበል እዩ። ኣብ ዞባ ጋሽ ባርካን መደባት ማሕበራዊ ድሕነት ልዕሊ 12.5 ሚልዮን ናቕፋ ሓገዝ ተበርኪቱ። ኣብ ትካላት ወሃብቲ ኣገልግሎት ዝስቀል ኣሳእል ባህልን ክብርታትን ህዝብና ዘንጸባርቕ ክኸውን ምሕጽንታ ቀሪቡ። ኣብ ዜናታት ወጻኢ፣ እስራኤል ንስምምዕ ምቁራጽ ተኹሲ ትጥሕሶ ከም ዘላ ምንቅስቓስ ሕዝቡላህ ከሲሱ። ሽወደን። ሽወደን ንዩክሬን 1.2 ቢልዮን ዶላር ዝግመት ተወሳኺ ወታደራዊ ደገፍ ከም እትገብር ገሊጻ። መንግስቲ ቱኒዝያ ብጸጥታዊ ምኽንያት ካብ 2015 ዝኣወጆ ህጹጽ ናይ እዋን ሓድነት ሃገር ኣልዒልዎ። ባርኮ ዝኸርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓዝለኩም ብወገንና።